سلامتنا بصحكم كبراتن تختاتلتي إرتريان ميديا نيتورك نساعت زين زدالنا زيناتات وشتن وصان حيزنا لكم قريبنا لنا فلما هارستات زينام أب نوس زوباتات عرزان جندعن بركن وحجن قدعة وريدوم أب نوس زوبا أفعبت سرحة زلو راهياتات أب درجة مزان بتيحان أب نوس زوبا فورو نحرستوت مروز زر ماشلا تعديلون أب نوس زوبا قلوج زراتي أب صبق درجة كم زلو تحبيرون منيستر مكلخال مال نبر باه نداو بريزيدنت مسجاجر منجست خوينو كعي كم التشمة تقاليحوم أب مونغو سراويت منجستي أفغانستانن عتقات طالبان بستقايدة قجت أستات 247 تقتيلهم فرنساويت غانتا قدم بشكلتا آركي سامسيك أبالاتا حيل زب مدهانيت كم التطقمو تترطيروم تشاينا أب مصنعتو كيانوسات التنطف حدا ساتلايت دعوت ناب تأفر كمزوان شفت حبيرام ناب زرزرات زينا كنسجر ليديا تخل مريم إذا سلامتنا تقبلوا كبرات تختاتلتي إيرتريان ميديا نيتورك نزاعت استرالوا زيانتات وشت حجر حيزلكم قريبا له سنة مكتتال أبن أزوبا قولج زرعتي أبطبق درجة كم زلو تحبيرو بدرجة هجر بملكع كرمتاو حرشات سفح مريت عبزلام علون أزوبا قولج لوم زبن كرامات تزرع أكالن سمسمن أبطبق درجة كم زركب بتصحفة مينستر حرشة أبتن أزوبا حبيرو حلافة بتحفت أتو قبره وتبينه أبزهابا حبريتا أبزع عمتزي أبتن الزوبا بتغلالا أستاتيس عن 5 هكتار بمثل تتكامنتن نقداو حرشان كم زلمعه كاب بفلما ورحنا حسب بزواقعة طبق متأنن زرقحن زنابرو زناب دما مبزحتو أب ممعاقون مولادن كم زبتحق قليتهم التحرشة مبزحتو مشلا خوينو بوحد متأن دما بلتوغن سمسمن كم زركبو زتغاسا أتو قبره هوت زناب دونجي بمجمارو ناي سمسم صفحات كاب ناي زحالفة عامت كم زنكيه بمحبار أبتزفو مدرخ زبتح زرعتي كتأما من انتخوينو بوحدو كساب موداتا ورح مسكرم مايكركب كم زلوو أبريهم لوم زبن كرامات أب أوان زمت أتراكترات منجستي مستنى يقل توهاهيرن برتعو كفلي تاب حتير أوان أد معنا محرس نتفتات مكيادن مستقدمت زتسالت ناي نقل سرح تدميرو تبزبلت ماي نخت 6 سلازة حجزة أب معبالة زرعتي عبا استوات وكم زجبرة أتو قبره هوت بتوسخها حبيرو إذا خمزيلون كله زاد اللي مدهانيتات تقرت أحيان بالع أنت قريبو بمهلاو كبالع إذا سكف كنوتات كم زيلة إتزترخ بحبريتا ينتر أبن أزوبا أفعبت زسرح زلوا ريحتات بدرجة مززان بتيحن أبن أزوبا أفعبت من محدرات كبابي مهدافن قبقبن زسرح زلوا كل ريحتات بدرجة مززان بتيحن درو أخول ما يكم زحزات زترخ بحبريتا أرديوم تنلع لتشعة مليون أفاز ودان بتقرأ كل 220 شح كيوب ماي ناي محازعة زلوان ريحتات أبتن من محدارات كباب الزنبرة أقام 6 ماي بمفتح لمعات مسنون متأتتاو أستوات وكل لوان تثبيتي قبر بمسارة حابريتا نتسرح زمرح زلو إنجنير كفلاي رزانة أبتحالف ورح قنبة الجمرة مسرح انتقت نايزن راحتات أبزمت أول حتك امتخزازا مخانو بمتقاس مايكوعتاتن نمفواسون وفراتات يكايد كم زلو أبريهم أم حداري من محدار كبابي قبقب أتو محمد علي سالم بوغنو نسابن تريتن 6 ماين مركب كساب أستات 10 كيلومتر يقعزو من بارم زدما أبعلتاوي هواتهم محبرة الطباو تقامات كم زنبارو بمحبار تتقام دروف التحرخيبو كم زلو قاليتو أم حدار نوزوبا أفعبت أتو أحمد محمد نور رجب بقريو تن ريحتات عم تتاون مسفحن لمعات مصنون عبت راك هلوان مخانو حبيروم أبن أزوبا فورو نحرصت مرت زرق مشلا تعديلو أبن أزوبا فورو تتاونت حرشان مدنفع قدمو تفتينو تطبق مهرت زترخبا مرت زرق مشلا نحرصت تعديلو حلاف المعت بغلي أبتن أزوبا من إسياس مرم شموندي أبزهابو حبريتا نفريا منت نيت زرقن أقداسنت تتاون بمتقاس تريو بالعتن مكلخال زخوانا زي نبور تريو مزقاتم بغلطف نوكل تحرش عدك حبرو أزغاهيرو
ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ብግድዩ እቲ ካብ ዝሓለፈ 3 ዓመታት በብቕሩብ ክትኣታቱ ዝጸንሐ መደብ ውጽኢቱ ኣብ ባይታ ስለ ዝተረኣየ ቀጻልነት ክህልዎ ተላብዩ ኣብ ንኡስ ዞባ ፎሮ 18300 ሄክታር ናይ ሕርሻ መሬት ኣሎ ኣብ ንኡስ ዞባታት ዓረዛን ጊንዳዕን በርቅን ውሕጅን ጉድኣት ኣውሪዱ ኣብ ንኡስ ዞባ ዓረዛን ጊንዳዕን በርቅን ውሕጅን ኣብ ሰብ ጥሪትን ሕርሻን ጉድኣት ኣውሪዱ ኣብ ምምሕዳር ከባቢ ዝባን ደብሪ ንኡስ ዞባ ዓረዛ ጓል 18 ዓመት መንእሰይ ብበርቂ ክትመውትን ከላ ብ14 መስከረም ን3 ሰዓታት ብዝወቕዐ ብርቱዕ ዝናብ ድማ 14 ጠለበጊዕን 9 ከብትን ብተመሳሳሊ ሓደጋ በርቂ ከም ዝሞታ ሎንጊ ዝበፅሓና ሓበሬታ ኣፍሊጡ ኣብ ጊንዳዕውን ብ11 መስከረም ኣብ ከበሳ ዝሃረመ ብርቱዕ ዝናብ ብዘውረዶ ውሕጅ ኣብ ገማግም ሩባ ማየድ ከሞም ዝነበረ ሕርሻታት ክድምሰስን ከሎ ናይ ሓመድ ጽርግያታት እውን ካብ ኣገልግሎት ወጻእ ከም ዝኾነ ክፍለጥ ተኻኢሉሎ ሚኒስተር ምክልኻል ማዲን ነበር ባህንዳው ፕሬዚደንት መሰጋገሪ መንግስቲ ኮይኑ ከዓይ ከም ተሸመ ማዕከና ዜና ቃልሕን ብዘይካዚ መራሕቲ ናይቲ ኣብ መፋርቕ ዝሓለፈ ወርሒ ነሓሰ ኣብ ማሊ ዕልዋ ዘካየደ ጉጅለ ምክትል ፕሬዚደንት ኮይኑ ክሰርሕ ተመዚዙሎ ኣቐዲሙ ኣብ መንጎቲ ወተሃደራዊ ጉጅለን ውድብ ሃገራት ምዕራብ ኣፍሪካን ዝተበጽሐ ምርድዳእ ንዓመትን መንፈቕን ዘገልግል መሰጋገሪ መንግስቲ ክቐውም ዝብል ነይሩ ይኹን እምበር እቲ ውድብ ብዛዕባ እዞም ተመዚዞም ዘለዉ መራሕቲ መሰጋገሪ መሪሕነት ዝሃቦ መግለጺ ዛጊት የለን ላዕለዋይ ልኡኽቲ ውድብ ብዛዕባ እቲ ጉዳይ ንምዝታይ ጽባሕ 23 መስከረም ናብ ማሊ ከምርሕ ትጽቢት ይግበር ውድብ ሃገራት ምዕራብ ኣፍሪካ ድሕርቲ ብ18 ነሓሰ ኣብ ማሊ ዝተኻየደ ወተሃደራዊ ዕልዋ ነቲ ስጉምቲ ኣብ ልዕሊ ዝወሰደ ጉጅለ እገዳ ከም ዘጽደቐን ንኻልኦት ኣባላቱ ምስ ማሊ ዘራኽበን ዶባት ከም ዝዓጽወን ይፍለጥ እቲ ዕልዋ ነቲ ብሰንኪ ግዳማዊ ምትእትታው ኣብ ማሊ ተፈጢሩ ዘሎ ጸጥታዊ ቅልውላው መሊሱ ከም ዘጋድዶ እዮም ነቲ ኩነታት ብቐረባ ዝከታተሉ ወገናት ዝገልጹ ኣብዚ ሳልስቲ እዚ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ብዝተኻየደ ግጭት ካብ ክልቲኦም ኣስታት 140 ከም ተቐትሉ ማዕከናት ዜና የቃልሓለዋ በቲ ግጭት ብውሕዱ 80 ኣባላት ጣሊባን ከምኡውን 57 ኣባላት ጸጥታ ኣፍጋኒስታን ከም ተቐትሉ እዩ ዝግለጽ ዘሎ እቲ ግጭት ኣብዚ ዓመት እዚ ኣብ መንጎ ክልቲኦም ወገናት ብዘጋጠመ ተመሳሳሊ ፍጻሜ ካብ ዝወረደ ሰብኣዊ ክሳራ ዝዓበየ ኮይኑ ተመዝጊቡሎ መንግስቲ ኣፍጋኒስታን ዕጡቕ ጉጅለ ጣሊባን ብዘካየዶ መጥቃዕቲ ዓሰርተታት በርጌስ ከም ተቐትሉ ካብ ምግላጽ ሓሊፉ ኣብ ልዕሊ ሰራዊቱ ንዝወረደ ክሳራታት ኣይሓበረን ክንደይ ካብ ኣባላቱ ከም ተቐትሉ ዘይጠቐሰ ጣሊባን ብወገኑ ኣብ ልዕሊ ሰራዊት መንግስቲ ከቢድ ሰብኣዊ ክሳራ ከም ዘውረደ ሓቢሩሎ እዚ ሓድሽ ግጭት ቅልውላው ኣፍጋኒስታን ንምዕራፍ ኣብ መንጎ መንግስቲ ሃገርን ጣሊባንን ተጀሚሩ ንዘሎ ዘተሰላም ከይዓናቕፎ ናይ ቀረባ ተዓዘብቲ ስጋቶም ይገልጹ እቲ ዝርርብ ኣስታት 19 ዓመታት ንዘቕፀረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ እወታዊ ውፅኢት ክርከቦ ከም ዝኽእል እዩ ክእመት ጸኒሑ ፈረንሳዊት ጋንታ ቅድድም ብሽክለታ ኣርኬ ሳምሲንግ ኣባላታ ኣብ ናይ ሎሚ ዓመት ውድድር ዙር ፈረንሳ ሓይሊ ዝህብ መድሃኒት ከም ተጠቕሙ ብምጥርጣሮም ኣብ ልዕሊያ ጽዑቕ መርመራ ይካየድ ከም ዘሎ ተገሊጹ ብመሰረት ኣኽበርቲ ሕጊ ከተማ ማርሴ በቲ ጉዳይ ክልተ ሰባት ኣብ ትሕቲ ቀይዲ ኣትዮም ከም ዘለውን መድሃኒት ከም ተጠቕሙ ዝእንፍት ሕክምና ውፅኢት ከም ተረኸቦምን ተፈሊጡሎ ተወዳደርቲ ነቲ ገበን ውዒሎም እንተኮይኖም ክሳብ ናይ 5 ዓመታት ማእሰርትን $88,000 መቕጻዕትን ክብየነሎም ከም ዝኽእል እቶም ኣኽበርቲ ሕጊ ኣሚቶም ኣለዉ ኣብ ዙር ብሽክለታ ፈረንሳ ተጠቃምነት ሓይሊ ዝህብ መድሃኒት ክርአ ናይ ፈለማ ከም ዘይኮነ ጸብጻባት የረዱ ኣብዚ ዓመት እዚ ኣብ መወዳእታ ወርሒ ነሓሰ ክሳብ 20 መስከረም ንዝተኻየደ ዙር ቅድድም ብሽክለታ ፈረንሳ ኣባል ክለብ ሕቡራት ኢማራት ዓረብ ስሎቬንያዊ ታጅድ ፓጋካር ተዓዊትሉ እዚ ወዲ 21 ዓመት መንእሰይ ንዙር ፈረንሳ ዝተዓወተሉ ናይ ፈለማ ስሎቬንያዊ ኣብ ርእሲ ምዃኑ ድሕሪ 1904 ነቲ ውድድር ዝተዓወተሉ ብዕድመ ዝነኣሰ ኮይኑሎ ቻይና ኣብ መጽናዕቲ ውቅያኖሳት እትነጥፍ ሓዳስ ሳተላይት ብ21 መስከረም ብዓወት ናብ ጠፈር ከም ዝወንጨፈት ሓቢራ እዛ ሓዳስ ሳተላይት ቻይና ካብ ዝለኣኸተን ኣብ ማያዊ መጽናዕቲ ዝነጥፋ ሳተላይታት መበል ሳልሰይቲ ኮይና ምስተን ኣቐዲመን ዝተላእካ ተዋሂዳ ክትሰርሕ ምዃና ማእከል ምርምር ጠፈር ቻይና ገሊጹሎ ቻይና ኣብዚ ቀረባ ዓመታት ኣብ መጽናዕታዊ መዳይ ኣከባብን ባህርያዊ ጸጋታትን ዝነጥፋ ኣስታት 150 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ እዚ ጠፈራዊ ምንቅስቓስ ቻይና ኣብ ዝመጽእ ቀረባ ዓመታት ክድኩኖ ወጢና ንዘላ ናይ ገዛ ርእሳ መደበር ጠፈር ምቹው ባይታ ዘጣጥሕ ምዃኑ ኪላታት ናይቲ ዓውዲ ይገልጹ
ብዒስራ መስከረም ኣብ ሓደ ካብ ዓበይትን ጥንታውያንን ትካላት ላዕለዋይ ትምህርቲ ኣፍሪቃ ምዃኑ ዝግለጽ ኣብ ካምፓላ ኡጋንዳ ዝርከብ ዩኒቨርሲቲ ማካሬሬ ብዘጋጠመ ሓደጋ ባርዕ ሰፊሕ ክፋሉ ከም ዝዓነወ ተሓቢሩ። ፖሊስ ከተማ ካምፓላ ብዘውፅኦ መግለጺ ጠንቅታ ሓደጋ ኣብ ምምርማር ከም ዝርከብ ብምጥቃስ ኣብ ልዕሊ እቲ ዩኒቨርሲቲ ከቢድ ንዋታዊ ዕንወት ከም ዝወረደ ገሊጹ ኣሎ። እቲ ሓደጋ ኣብ ሸነኽ ማእከላይ ህንጻት ዩኒቨርሲቲ ከም ተበገሰ እዩ ዝሕበር ዘሎ። ኣብ 1922 ከም ቤት ትምህርቲ ቴክኒክ ዝተመስረተን ካብ 1938 ክሳብ 1941 ናብዚ ሕጂ ዘለዎ ደረጃ ዝዓበየን ዩኒቨርሲቲ ማካሬሬ ኣብዚ እዋን እዚ ሓደ ካብ ዝዓበዩ ብቋንቋ እንግሊዝ ዝምህሩ ዩኒቨርሲታት ኣፍሪቃ ምዃኑ ይግለጽ። ዩኒቨርሲቲ ማካሬሬ ሎሚ ዓመት ልዕሊ 35,000 ተምሃሮ ተቐቢሉ ከምህር ምጽንሑ ይሕበር። ቤታ ዝተሰሜን ናብ ወሰናስን ወሽመጥ ኣሜሪካ ገጹ ዘምርሕ ዘሎ ትሮፒካዊ ህበብላዊ ማዕበል ሓይሉ እናደለበ ይመጽእ ብምህላው ንዋታውን ኣከባብያውን ዕንወት ከየውርድ ተሰጊዩ። እቲ ካብ ኣትላንቲካዊ ውቅያኖስ ከም ተበገሰ ዝተገልጸ ማዕበል ኣብ ዝመጽእ መዓልታት ናብ ወሰናስን ክፍላተ ሃገር ቴክሳስን ሉዊዚያናን ክበጽሕ ምዃኑ ዝእምት ትንቢት ኩነታት ኣየር ዕለቕልቕን ካልእ ምስኡ ዝተኣሳሰረ ሓደጋታትን ከየስዕብ ከም ዘስግእ ሓቢሩ። ዝወርድ ክሳራታት ንምጉዳል ኣብ ወሰናስንተን ክፍላት ሃገር ሰፊሕ ናይ ቅድመ ምድላዋት ስራሕቲ ይካየድ ከም ዘሎ ዝጠቐሱ ሰብ መዚ ሲቪላዊ ድሕነት ኣብ ተኣፋፊ ከባቢታት ዝርከባ ሓያሎ ስድራ ቤታት ናብ ውሕስ ቦታታት ክግዕዛ ትእዛዝ ተመሓላሊፉ ከም ዘሎ ገሊፆም። ኣብ ዝሓለፈ ሰሙን ዝተኸስተ ላውራ ዝተሰሚየ ህበብላዊ ማዕበል ኣብ ወሰናስን ክፍለ ሃገር ሉዊዚያና ሳሊ ዝተሰሚየ ህበብላዊ ማዕበል ድማ ኣብ ወሰናስን ክፍለ ሃገር ኣላባማ ሰብኣውን ንዋታውን ጉድኣት ከም ዘውረደ ይዝከር። ብሰንኪ እዚ ባህርያዊ ሓደጋታት ኣብ ገለ ከባቢታት ናይተን ክፍላተ ሃገር ንሳምንታት ዝቐጸለ ምቁራጽ ሓይሊ ኤሌክትሪክ ኣጋጢሙ ከም ዘሎ ይሕበር። ጠንቂ ናይቲ ኣብ ቦትስዋና ዘጋጠመ ሞታ ማይ ተሓራምዝ ኣብ ምንጭ ማይ ሃገራዊ ሕዛዝታት ሃገር ዝርከብ ቀታሊ ዓይነት ባክቴርያ ምዃኑ መንግስቲ ቦትስዋና ኣፍሊጡ። ቤት ጽሕፈት ምክትታል እንስሳታት ዘገዳምን ሃገራዊ ሕዛዝታትን ቦትስዋና ብዛዕባ ውፅኢት ዘካየዶ ምርመራታት ኣብ ዝሃቦ ሓበሬታ እቲ ዝተኸስተ ቅዝፈት እንስሳታት ዘገዳም እቲ ቀታሊ ባክቴርያ ምዃኑ ከም ዘረጋገጸ ብምጥቃስ ንምንጽሁን ድሕነት እንስሳታት ንምርጋጽን ጻዕርታት ይካየድ ከም ዘሎ ኣፍሊጡ። እቲ ዝተኻየደ መጽናዕቲ ደምዳመ ከም ዘይኮነ ዝገለጸ እቲ ቤት ጽሕፈት ተወሳኺ ምርመራታት ክካየድ ምዃኑ ሓቢሩ ኣሎ። ኣብታ ልዕሊ 1300 ሓራምዝ ከም ዝርከብዋ እትግለጽ ኣብ ዞባ ደቡባዊ ኣፍሪቃ እትርከብ ቦትስዋና ኣብ ዝሓለፈ ወርሒ ሰነ ጥራይ 49 ሓራምዝ ከም ዝሞቱ ክሳብዚ ወርሒ መስከረም ድማ እቲ ቁፅሪ ናብ 330 ከም ዝደየበ ጸብጻባት ይጠቕሱ። ኣብ ጎረቤት ሃገር ዚምባብዌ እውን ብተመሳሳሊ ልዕሊ 20 ሓራምዝ ሞይቶም ከም ተረኽቡ እዩ ዝሕበር። እዚ ጃምላዊ ሞት ሓራምዝ ነቲ ብሰንኪ ዘይሕጋዊ ሃድን አንቆልቂሉ ዘሎ ቁፅሪ ሓራምዝ ኣፍሪካ ተወሳኺ ሃስያ ኮይኑ ከም ዘሎ ኪላታት ተዓውዲ ይገልጹ።